ሰመረ። ክቡራትን ክቡራንን ተኸታተልትና፣ ከምዚ ክትከታተልዎ ዝወዓልኩም ዋላ ክንብል ንደፍር፣ ንግሆ ጋሕጋሕ ኣዕዋፍ ጩቕጩቕ ክብላ፣ ደርሁ ክንቅዉ ምስ ተሳእና፣ ክሳብዚ ሕጂ ሰዓት ንዓኹም ንምሕጓስ ንምድሳትን፣ ወግዕታት ጓቕመ፣ ከምኡ እውን ጸወታታት ባህልታት ኣብ ሳዕሪ ለሰ እነካይዶ ዝጸናሕና ክትከታተሉ ጸኒሕኩም። ቀጺልና ድማ ሰፊሕ ዝኾነ መደባት ኣለና። እዛ ትርእይዋ ዘለኹም ኣብ ከባቢ ሊባን እትርከብ ጎቦ ደንባ ትበሃል። ዓመት ዓመት ተቐማጦ ዓድን ከባብን ኣብ ዓመት ኣብ ቅዱስ ዮሃንስን መስቀልን እዮም ዝድይብዋ። ስለዚ እዚ ወግዒ እዚ ኸ እንታይ ይመስል? ዓበይቲ ኸ ከመይ የሕልፍዎ ነይሮም? ምስኦም ዕላልን ካልእ ንጥፈታት ናይ ሃንሰ መስቀለ ክህልወና እዩ። ክትከታተሉኒ ደጊመ ይዕድም። ሃንሰይ መስቀለይ ጥቓ ጥቓ ሃበኒ ሽታ። ክቡራት ተዓዘብትና፣ ርሑስ በዓል ቅዱስ ዮሃንስ ይግበረልና። ካብዚ ቀጺልና ቀሪብናልኩም ዘለና ወግዒ ምስ ኣቦታትናን ምስ ኣዴታትናን ኣብ ግዜ ንእስነቶም በዓል ቅዱስ ዮሃንስ ከመይ የብዕልዎ ነይሮም፣ ኣቦታት ሆየ ሆየ ከመይ እዮም ዝድይብዎ ነይሮም፣ እቲ መስርሕ ናቶም ከመይ ነይሩ፣ ኣዴታትና እውን ብናተን እቲ ዝገብርኦ ዝነበራ ጽምብል ካብ ምውዳስ ጀሚርካ ክሳብ መስቀል ዘሎ ክነዕልል ኢና። ካብ ቃሎም ክትሰምዕዎ ኢኹም። ደጊመ ደጋጊመ ክትከታተሉኒ ይዕድም። ሕራይ ኣቦይ የማኑ፣ ብኣኻ ክጅምር ዕላልና። ወግዒ ቅዱስ ዮሃንስ ከመይ ኢኻ ትዝክሮ ኣብ ንእስነትካ? መጀመርታ ክንጅምር ካብ ሆየ ሆዮ ምስራሕ ጀሚርካ ክሳብ ደንቧ ምድያብ ዘሎ እስከ የዕልለና። ሕራይ ሆየ እንዳልና ካብዚ ርእስ ደንቧ ንወፅእ። ካብኡ ከዓ ዕለት ከም ዕለት እየ እንዳልና ንወርድ። ምስ ወረድና ጓይላ ንፃወት። ጓይላ ተፀውት ውዒልና ሓዲርና ተኺልና ኣንስቲ ጓቁመ ክወርዳ ከለዋ ማይ ደንጉዕ ሽባ ወሪድና ክንሕፀብ ኢልና ናብኡ መሰንስቲ ምስ ንሕና እንዳጉየና እሰን ከምኡ እንዳኸዳ ንሕና ክዳውንቲ ክንሓብእ ኢልና ደድሕሪአን እንዳጉየና ህር ክንብል ንውዕል ንሓድር ነይርና። ጽቡቕ። እቲ ጸወታ ኸ ከመይ ነይሩ ሽዑ? እቲ ንእስነት፣ እቲ መንእሰይ? ጸወታ ጽቡቕ ነይሩ። ጓይላ ስጋዕ ውግሕ ትብል ክንጻወት ንሓድር ነይራ። ኣብ ግዜ ወጋሕታ ክኸውን ከሎ ትኽልና እንደንጉዕ ሽባ ክንሕምብስ ኢልና ንኸይድ ነይርና። ኣንስቲ መረውዕ ብጓይላ እንዳጸወታ ይኸዳ፣ ንሕና ከኣ ደድሕሪአን ከኣ ክንጎይ ነርክበን ንኸይድ ነይርና። ሕራይ፣ ካብዚ ቀጺለ ናብ ኣያ ተኣምራት ክቕጽል እየ። ኣያ ተኣምራት ኣያ ናይ ዓድና እዩ። ክሳብ ኣነ ዘርከብኩሉ ቦትረማክስ ሒዙ እዩ ዝድይብ ነይሩ ናብዛ ጎቦ ደንባ። ሕጂ ቀጺልና ክትርእይዋ ኢኹም እታ ጎቦ ደንባ። ልዕሊ 800 ሜትሮ፣ 1 ኪሎ ሜተር ትኸውን እያ። ስለዚ ኣያ ተኣምራት ከ ዝኽርታቱ ከመይ ይመስል ናብኡ ከብለኩም እየ። ኣያይ መዓረይ፣ ካብዚ ቀጺለ ዝኽርታትካ ናይ ቅዱስ ዮሃንስ፣ ናይ ሆየ ሆዮ ክትዕልለኒ። ሕራይ ጽቡቕ። እወ፣ ንሕና ልክዕ ነዚ ናይ ቅዱስ ዮሃንስ ክንዝክር ከለና እንተ ደኣ ኮይኑ፣ ቅዱስ ዮሃንስ ክመጽእ ከሎ ብሃረርታ ንጽበዮ ነይርና። መንእሰያት ኮይንና ኣብ ጓይላ፣ ኣብ ጸወታ እነድህበሉ፣ ሆየ ክንሰርሕ ወፊርና ውዒልና፣ እቲ ሆየ ብክልተ ብሰለስተ ሰብ ዝለዓል ኢና ንሰርሕ ነይርና። እቲ ሆየ ክመጽእ ከሎ ክትሪኦ ከለኻ ዳርጋ 2 ሜትሮ ስፍሓት ዘለዎ እዩ ይመጽእ። ካብዚ ተሰኪምናዮ እንዳተባራሬና ናብቲ ጎቦ ዶምባ ዝበሃል ኣስታት 800 ሜትሮ ትብዮ ዘለኺ፣ 1200 ሜትሮ ይኸውን እዩ ንውሓቱ። 1200 ሜትሮ። ሜትሮ ይኸውን እዩ ንውሓቱ። ንውሓቱ እቲ ጎቦ ኣዝዩ ነዊሕ እዩ። እዚ ኸኣ ካብ ኣቦታትና ዝወረስናዮ ብወግዒ ሆየ ሰሪሕና ብምሉእ መንእሰይ ተሰሊፉ ብሰልፊ እዩ ዝኸይድ። ብሰልፊ ሆ እንዳበልና ሆየ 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 ሆየና ሆየ ዘይበለ ሆየ ዘይበለ ካባና ይፈለ ሆየ ዝበለ ደሓን ሆየ ዝበለ ብደሓን ተቐበለ እንዳልና ብምሉኡ ንሕና ሆየ እንዳልና ንጎቦ ንወፅእ ንርእሲ። ጽቡቕ። እዚ ልዕሊ 2 ሜትሮ ሆየ ሆየ ኢኹም ትስከሙ ነይርኩም። ካብ ተዘክሮኻ ንክንደይ ዓመት ዝኣክል ደይብካ እያ ሆየ ሆየ? እታ ጎቦ ደንባስ ንክንደይ ዓመት ዝኣክል? ክሳብ ወዲ ክንደይ ዓመት ደይብካ? ኣነ ካብ ዝዝከረኒ ካብ ወዲ 6 ዓመት ጀሚረ ስጋብ ወዲ 60 ዓመት ጀሚረ ደይበ። ደይብካ። ስጋብ ወዲ 63፣ ኣስታት ወዲ 66 ደይበ። ኣነ ዳርጋ 60 ዓመት፣ 66 ዓመት ደይበ ናብቲ ጎቦ። ነዚ ክንድይብ ከለና ኸኣ ቅድም ዓበይቲ ኣያታትናን ኣቦታትናን መርሑና ነይሮም። ድሕሪኡ ንሕና ዓበይቲ ኮይንና ባዕልና እንዳመራሕና ቤትሮማክስ ሒዝና ተሰርዑ እናበልና እቲ ክብሪ ናይ ዓድን ክብሪ ልምዲ ናይ ሃገርን ከይተርፍ እናበልና ሆየ እንዳልና ርእሲ ንወፅእ። ኣብ ርእሲ ምስ ወፃና ዝባን ወፂና፣ ኣብ ዝባን ምስ ወፃና ንምህለል፣ እግዚኦ መሓረና ክርስቶስ እንዳልና ተማህሊልና፣ ደሓር ምስ ወዳእና ሰለስተ ግዜ ምስ ዘርና፣ ዕለት ከም ዕለቴ የድግመና፣ ዕለት ከም ዕለቴ የጽንሓና እንዳበልና፣ ትኺልና ናበይ ንወርድ? ታሕቲ ላዕላይ ገዛ ዝበሃል ኣብ ዳዕሮ ኣሎ፣ ኣብ ዳዕሮ ንወርድ። ኣብቲ ዳዕሮ ወሪድና፣ ብምሉእና ብዓበይቲ ተመሪሕና፣ ተማህሊልና፣ ናበይ ንወርድ? ንጎልጎል። ጎልጎል ናይ ዓዲ ኣሎ፣ ንጻወተሉ ጓይላ፣ ምስተን ደቂ ኣንስትዮ ኩለን ኣዋልድን መረውዕን ተኣኪበን ዝጸንሓ፣ እተን ዘሰንያና ዝነበራ፣ ኣብኡ እቲ ኩሉ ሆየ ዝነበረ ብምሉእ ኣኪብና፣ ሓዊ ኣጒድና፣ ምሉእ ለይቲ ክንጻወት ንሓድር። ኣብ ግዜ፣ ኣብ ወጋሕታ ምስ ኮነ ከኣኒ ናይ ዮሃንስ ማይ ክንሕጸብ፣ እሰን ንጓቕመ ማይ ዮሃንስ ክንሕጸብ፣ ኣብቲ ጎቦ፣ ኣብ ጎልጎል ሩባ ሸኻ ደንጉዕሽባ ዝበሃል፣ ኣብኡ ወሪድና ተሓጺብና ንገዛና ንኣቱ። ገዛና ኣቲና፣ ገዓት ዝበልዕ ገዓት፣ ካልእ ዝበልዕ፣ ሕሩድ ዝገብር ሕሩድ፣ ሰዊት ዘምጽእ ሰዊት፣ ሰዊት ባልዶንጓ፣ ሰዊት፣ ዓይኒ ዓተር። ዓይኒ ዓተር፣ ዕፉን። ዕፉን፣ እዚ ኩሉ እዚ ጌርና ኣውደ ኣመትና ብኸምዚ ጌርና ተቋዲስና ነውዕሎ ኔርና። ኣብ ልዕሊኡ ንጎረቤትና ዘለዉ ኣሕዋትና፣ ቤተሰብና፣ ዋላ ጽጉማት ዘይብሎም ኣብቲ ሰዓትቲ ዘይሓረዱ እውን ምሳና ተዓዳዲምካ ብሕውነት ተመሲሕና ኣውደ ኣመትና ነውዕሎ ኔርና። ሓራይ ጽቡቕ። ኣብቲ ግዜ እቲ፣ ውሪት እያ ጎቦ ደምባ። መንእሰያት ሊባን እውን ብዙሓት ነይሮም እዮም፣ ብዙሓት እዮም ዝድይዋ። ብዙሕ ህዝብታት እዩ ዝጽበያ ነይሩ። ክሳብ ክንደይ ዓድታት ይርእይዋ ነይሮም፣ ይዕዘቡኹምን ይጽበዩኹም ነይሮም ኣብቲ ግዜ እቲ? እወ፣ ኣብቲ ግዜ ሆየ ክበሃል ከሎ ሊባን ስጋብ ዝወፁ ኣይንድቅስን ኢና እዮም ዝብሉ። እዚ ኩሉ ከባቢ ሕምብርቲ ክትመውሊዕ ባርዳዕ ሒዝካ፣ እዚ ኩሉ ስጋብ ኩሉ እዚ ከባቢ ኣስመራ ዘሎ ብምሉእ ይዕዘብ። ነቲ መስርዕ ብሓዊ ብሆየ ተሰሪዑ ክሪኦ ከሎ ብምሉእ ይሪኦ። ንባርካ ተኮይኑ እውን ስጋብ ትንሻኣይ እንጃሓይ ዝበሃሉ ብምሉኡ ንዓና ክፅበዩ እዮም ዘምስሉ። ትሕቴና ክሳብ ካርነሽም። ካርነሽም በዚ ዓንሰባ ኣሎ ብምሉኡ። እተን ዓድታት ናይ ሊባን እውን ታሕቶት ኣለዋ። መቒዕ፣ ጉልቋ፣ ደንበጎሎም፣ ግራት ገብሩ ዝበሃል ኣለዋ። ስጋብ ሰፍኣ እንዳ ኣምነ እንድርያስ፣ ዓዲ ፈለስቲ ከባቢ ብምሉኡ እዚ ሊባን ስጋብ ዝወፁ ተባሂሉ ብትገቦ ብምሉኡ እዩ ክፅበ ዝሓድር። ሊባን ምስ ወፁ ነቲ ሆየ ርእዩ ድሕሪኡ ኣብ ጓይሉን ኣብ ድቃሱን ኣቱ ነይሩ እቲ ህዝቢ። ጽቡቕ። ካብዚኣ ቀጺለ ንክልቴኹም ክሓተኩም ዝደሊ፣ እንታይ እዩ ፍሉይነታ ጎቦ ደንባ ካብዘን ኩለን ዓድታት ዝጽበይኣ ዝነበራሲ፣ እንታይ እዩ ፍሉይነት ናይ ጎቦ ደንባ ትብሉ? ጎቦ ደንባ ማለት ሕጂ ዓለም እዩ ገሊኣ። ዋላ ስጋዕ ዓምቦር ተልካ ብዘይ ሓሶት እዩ። ምኽንያቱ ንዓ ንኽሪኡ ሕጂ ምሸት ሆየ ብሉ ኣለዉ ሊባን ኢሎም ሕጂ ክትረአ ከላ ብእግሪ ተሒዝካ ተሰሪዖም። ሕጂ ንሕና ናብቲ ሆየ እኳ ሕጂ ተሪፍና ይጸኒሕ እምበር በዓል ኣቦይ ሽቃ ክብሮም፣ በዓል ኣቦይ ፍተራ በዓሎም ኣርኪብናሎም ኢና ንሕና። ሕጂ ኩሉ ካብዚኣ ሆየ እንዳሉ መሪሖምና ከዱ ነይሮም። እቶም ዓበይቲ ኣቦታትና። ሕጂ ሆየ እንዳልና ካብዚኣ ንርእሲ ጎቦ ደንባ ክንወጽእ ከለና ከምታ ኣገባብ ተሰሪዓ ክትከውን ክትመጽእ ከላ በዛ ክትሰርዕ ከላ እዛ ኩላ ሓማሴን ብሓማሴና ክትሪኣ ትመጽእ፣ ተምሲ ንዓ ትጽበ ነይራ። ንዓ ተጸብይ መሰል ምሸት፣ ምሸት ሕጂ ሆየ ምስ ወጻና ንሕና እዮም ክድቅሱ ኢሎም ዝሓስቡ እምበር ንሕና ሆየ ከይወጻና ኣይድቅሱን እዮም ነይሮም። እዚ ኩሉ ሓማሴን ዘሎ፣ እዚ ኩሉ ዓንሰባ ዘሎ፣ ኪድ በዚ ኸኣ እዚ ሰብኣ ዘሎ፣ ብኩሉ ዋላ ስጋዕ ዓምቦር ተልኩ ብዘይ ሓሶት ትረአ ኣብኣ ኮላ ሪግ እያ ከምዚኣ ኢላ ትረአ። ጽቡቕ ሕራይ። ኣያ ታምራት ካብዚ ከመይ ትገልጾ? ጎቦ ደንባ እሶቶም ከ ኣይወጹን ድዮም? እንታይ እዩ ፍሉይነት ናይ ጎቦ ደንባ ካብ ካልኦት ዓድታት? እወ፣ ካብ ካልኦት ዓድታት ፍሉይ ዘብላ ናይ ጎቦ ደንባ ዝያዳ ብራኸ ኣለዋ። ኣብ ካልእ ዓድታት ኣብ ጎልጎል ወይ ኣብ ቤተ ክርስቲያን እዩ ሆየ ዝብል። እዚ ግን ኣብቲ ዝበረኸ ቦታ ስለ ንወፅእ እሞ ብመስርዕ፣ ብመስርዕ ስለ ዝኾነ ጽቡቕ ጠመተን ጽቡቕ ራእን ኣለዎ። እሱ ኩሉ እዩ ዝሪኦ። ልክዕ ከም ባሎታት ኤሌክትሪክ ተመራሪሑ ዝኸይድ ከምኡ እዩ ዝረአ እቲ ጎቦ፣ እቲ መስርዕ ዝሪኦ። እቲ ሆየ ዝረአ ዘሎ። ሕጂ ፍሉይነቱ ንሱ እዩ። ዝያዳ ብራኸ ስለ ዘለዋ ዝያዳ ኸኣ ጽባቐ ኣለዎ ኣብቲ ሆየ። ካብዚ ቀጺልና ክቡራት ተዓዘብትና ናብ ኣዴታትና እውን ከብለኩም እየ። ዝኽርታት ናይ ኣዴታትና ኸ እንታይ ይመስል? በደይ ትንስእ ክጅምር። ሓራይ ትንሳኤ፣ ካብ ዝኽርታት ክስከ ካብ ምውዳስ ጀሚርክ ንጋቕመ፣ ድሕሪ ጋቕመ ዮሃንስ ቅዱስ፣ ብድሕሪኡ ኸኣ መስቀል እዩ ዝመጽእ። ብሓደ ጀሚርክ እስከ ካብ ምውዳስ ጀሚርክ የዕልልና ዝኽርታትኪ። እወ፣ ኣነ ብንእሽተይ እንድየ ኣትየ ኣብዚ ዓዲ፣ ክንድቲ ምውዳስ ኣብቲ ዓዲ ዳርጋ እንታይ ደኣ እምበር ኣብዚ ይፈልጥ ኣነ። ብንእሽተይ ኣትየ፣ እቲ ምውዳስ ብዙሕ ኣይውድሱን እዮም ኣብዚ ዓዲ። ኣብኡ ካርነሽም ደቂ ተሽም እዩ ዝውደስ እምበር ኣብዚ ኣይውደስን። ሕጂ ኣብዚ ግን ኩሉ ርእየ፣ ኩሉ ሰሚዐ፣ እንታይ ይብሉ ነይረን፣ እንታይ ይብላ ነይረን፣ ካብ ላዕላይ መገራ ጥንኮረር ዝቓላ። ጻሕለይ ሰቢርለይ፣ መጎጎ ደግምለይ ይበሃል። ምስ ደየቡ ኮረር ክብል ከሎ እቲ ሆየ። ሆየ፣ ከምኡ ብላ ነይረን። እታ ካብ ደንባ ትወርድ ድያ ሕጂ ካብ ጻሕሊ ደንባ ትሰብር ክትወርድ ዘላ? ከላ፣ ደንባ፣ ደንባ፣ ወረደ መገራ፣ ወረደ ደንባ በሃል። ንሰምዕ። ጽቡቕ። ሕራይ ኣብ ጓቑመ ትደርፍዎ ድነበርክን ከ? ኣብ ጓቑመ ድማ ትሕጸባ ዶ ማይ ጓቑመ ጥዕና ኣሎ። ተሓጺብና እውን ማይ ጓቑመ ጥዕና ኣሎ ይበሃል። ኣቱ ከለና ኸዓ፣ ኣተዋ ከለዋ ከዓኒ ሓጺብና እውን ማይ ጓቑመ ጥዕና ኣሎ እንዳለ ኣትዋ። ኣረ፣ ጽቡቅ ክምለሰኪ እየ ትንሳኤ። ሕጂ ኸዓ በዚ ቅድመይ ዘለዋ ኣዴታተይ ናብአን ከብለኩም እየ። ብማእዛ ዶ ክጅምር ዋላ ብገነት? ደሓን ኩለን ሕራይ ብየማን ደሓን ብገነት ክጅምር እየ። ሕራይ ገነተይ እስከ ካብ ዝኽርታትኪ ካብ ምውዳስ ጀሚርኪ ናይ ጓቕመ ገነት ከም ዝሰማዕክዎ ዕላልኪ እውን ካብተን መራሒት ናይ ጓቕመ ከበሮ ሒዛ ተተስእ ዝነበረት፣ ክሳብ ከበሮ ሒዛ ትድቅስ ዝነበረት ኢኺ ነይርኪ እሞ፣ ከመይ ነይሩ ኣብዚ ዝኽርታትኪ? ብኸመይ ኣገባብ ኢኺ እቲ ከበሮ ተምጽዮ? ስለምንታይ ከ ምሳኺ ሒዝክዮ ትሓድሪ ነይርኪ? ብኸመይ ከ ነተን ጎራዞ ናይቲ ዓዲ ሊባን ተተስእየን ነይርኪ ዓድና? እወ፣ እቲ ልምዲ ናይ ኣቦታትና ናይ ኣዴታትና ዝጸንሐ እንዲ ጓቑመ ይኹን ዮሃንስ መስቀል ኩሉ ያታዊ እዩ ስለ ዝጸንሐ፣ ኣብቲ ኣነ ዘርከብኩሉ ሰዓት ኣዝየ ህንጢት እየ ነይረ። ከበሮ ባዕለይ ቀዲደ ከበሮ ባዕለይ ይሰርሕ ነይረ። ሰሪሐ ዮሃንስ መስቀል ከቕርብ ከሎ ሰሪሐ ኣንቂጸ ኣብቲ ራእሲ የሕድራ። ኣሕዲረያ ሽዕኡ ማይ ታምያን ትበሃል ኣላ ኮጀት ኣብኣ ኮይነ ነዛ ከበሮ ትሪም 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 ኣብላ ሰዓት 3 ሰዓት 3 ናይ ለይቲ። እወ። ሽዑ ትሪም ምስ ኣበልክዋ ተሲኣ ኢሎም ብምሉእ ንመጻ። ምሉእ ለይቲ ክንጻወት ንሓድር። እንታይ ትብልየን? ከተስእየን ትደርፍያ ዝነበርኪ እዩ። ሳንደይ ንዓና ይበላ ኣይትገብረለይን እያ ቆልዓ ሓዚላ። ላላ እንደርሳ ሳንደይ ንዓና ይበላ ኣይትገብረለይን እያ ቆልዓ ሓዚላ። ኣነ ሽዑኡ ንዑ ምስ ደረፍና ኸዓ ወጊሓ ዶ ጌና፣ ወጊሓ ዶ ጌና፣ ወጊሓ ዶ ጌና ከብቲ ኣድጊ ኮይና ንብል። ሽዑ ክንብገስ ከለና ኣደ ብርሃነይ ክወርዶ ማየ፣ ኣደ ብርሃነይ ክወርዶ ማየ፣ እብራኹ ጓለይ ነትዮ ማይ፣ ሒዛ ዘይብሉ ዝኣለኽዎ፣ ክራር ዘይብሉ ዝመመኽዎ፣ ኣደ ብርሃነይ ክወርዶ ማይ እናበልና ንኸይድ። ከምኡ እንዳልና ሽዑ ምስ በጻሕና ኣብቲ ጥቓ ሩባ ምስ በጻሕና ከዓኒ ንእስነቴን ዋቑመቴ ትሕጸባ ዶ ኣብ ማይ ጓቑሜ፣ ጓቑሜ ኣብ ማይ ጓቑሜ ትሕጸባ ዶ ኣብ ማይ ጓቑሜ እንዳልና ንኸይድ ማለት እዩ። ኣብቲ ጥቓ ሩባ ምስ በጻሕና ሽዑኡ ኣብቲ ሩባ ዘለኻ ውጻእ እንዶ በጃኻ ውጻእ እንዶ፣ ኣብቲ ቀላይ ምሕምባስ ከመዓልኪ ጓል ደባስ ከመዓልኪ የን። ሽዑ ከምኡ ኢልና ነቲ ቀላይ ደንጎላ ኢና ንድርብየሉ፣ እምበላሕ ነብለሉ። ሽዑኡ ክልተ ሰለስተ ደንጎላ ምስ ደርበና ክዳና ኣውጺእና ንሕምብስ። ሽዑ ክዳንና ተጠንቂቕና ኢና ንሕዞ። መንእሰያት ኣለዉ ከክንዳና ዝኾኑ ደድሕሬና መጺኦም ክዳውንትና ከጉድፉና፣ ከጉድፉና። ተጠንቂቕና ክንሕጸብ ከለና ሓሊና ተሓጺብና እንተ ረኺቦምና ነተን ክዳውንትና ሒዞመን እዮም ክኸዱ። ከይሕዙልና ግን ነተን ክዳውንትና ጽቡቕ ጌርና እንዳርኤና፣ ገሌና ዋርድያ ኮይና፣ ገሌና እንዳተሓጸብና፣ ተሓጺብና ንብገስ ማለት እዩ። ንብገስ ከለና ሽዕኡ ኣብቲ ጥቓ እቲ ሩባ ክንበጽሕ ከለና፣ ኣብቲ ካውሕ ምስ በጻሕና እንታይ ንብል መሲልኪ? ኣብቲ ጥቓ ሩባ ምስ በጻሕና፣ እዚ ዘክርያ፣ ሓግዝያ። ኣብቲ ጥቓ ሩባ፣ ኣብቲ ካውሕ ምስ በጻሕና፣ እዛ ዓባይ እምኒ ኣንበሳ ዘይወርዳ፣ ወረድክዋ ኣነ ዮሃንሰይ ኣሚነ። እዛ ዓባይ እምኒ ኣንበሳ ዘይወርዳ፣ ወረድክዋ ኣነ ዮሃንሰይ ኣሚነ። ወረድክዋ ኣነ ዮሃንሰይ ኣሚነ ንብል። ሽዕኡ ተሓጺብና ክንምለስ ከለና ከዓኒ፣ ተሓጺብክን ዶ ማይ ጓቑመ ጥዕና፣ ተሓጺብክን ዶ ማይ ጓቑመ ጥዕና ኣለዎ፣ ተሓጺብና እውን ማይ ጓቑመ ጥዕና ኣለዎ እንዳልና ኸዓ ንኣቱ ንምለስ ንገዛ ገጽና። ጽቡቕ። ካብ ዘዕለላኒ መተዓብይትኺ ድማ ፖለቲካ እውን ትሕውሳሉ ነይርክን ኢኽን ኣብቲ ግዜ እቲ ክትስኣ ከለኽን ክትነቕላ ከለኽን እንታይ እዩ ነይሩ እቲ ትደርፍኦ ዝነበርክን ፖለቲካ? መልእኽቱ ከ እንታይ እዩ ነይሩ? ብባህሊ ኣምሲልክንሲ ፖለቲካዊ ብመደብ ንዕኡ እንታይ ንገብር ነርና መሲልኪ? እዚ ክልተ ጎቦ ወታደራት ናይ ደርጊ እንድዮም ነይሮም እሞ ሕጂ ፈሊጥና ኣብቲ ከበሮ ሒዘ ክትስእ ከለኹ ኣታ መን እያ ኣብቲ ጎቦ ዘላየ፣ ኣብቲ ጎቦ ዘላየ፣ ሳያ ኣውሊዐ ባንዴራየ፣ ጸዋዕያ ተራይ። ፈሊጥና ከነስምዖም ኢና። ኣብቲ ጎቦ ዘላየ፣ ኣብቲ ጎቦ ዘላየ፣ ሳያ ኣውሊዐ ባንዴራየ፣ ጸዋዕያ ተራይ። ኣብ ስብራ ኸዓ ሽዑኡ ኣስመራ ኣትዮም ምስ ተዓለለ ስደዳለዩ። ኣስመራ ኣትዮም ምስ ተዓለለ ስደዳለዩ። ናጽነት ምስ ኮነስ መልእኽቲ ክሰዳልክን ኣስመራ ኣትዮም ክበሃል ከሎ ስደዳለይ ተሎ። ኣስመራ ኣትዮም ክበሃል ከሎ ስደዳለይ ተሎ። ኣስመራ ኣትዮም ምስ ተዓለለ ስደዳለይ ወረ እንዳልና ኸዓ ንደርፍ። እዚ ፖለቲካ እዩ ሽዑ። ሕጂ ፈሊጥና ኢና ንሕና ብመደብ ኢና ከም ፖለቲካ ኢና ከም ኢልና ንደርፍ። እሞ ጽልዋ ዶ ይፈጥረልክን ነይሩ? እንታይ ወላ ሓንቲ ገብራ ገሊኦም ይሰምዑ፣ ገሊኦም ኣይሰምዕዎን እዮም። ንሓና ግን እንታይ ኣለዎ ጓል ሕጊ የብሉን። መራ ማእኸሎም ሕጂ ብዚ ደንባ ደይብና ከም ኢልና ንደርፍ ነርና። ጓል ግን ሰዓት ኣይሰዓት። ዮሃንስ መስቀል ግድነት ኢና ደንባ ንወፅእ። ኣብ ወፂና ከዓኒ ትፅብት ነብል መወዳእታ ሽዑኡ ኣይንፈለይ ንፈላለ ብሓደ ንዓለ፣ ሳንደየይ ንፈላለ ብሓደ ንዓለ ንብል። ኣብኡ ኮይና ደንባ ኮይና ሳንደየን ከነጨና ፍርቃናይ እንዳልና ንደርፍ ኣብኡ ኮይና። ሕራይ ጽቡቕ። ናብ መኣዘይ ክሰግር እየ። ሕራይ እስከ መኣዛ ኸ ካብ ዝኽርታትኪ ካብ ቋቑመ ጀሚርኪ፣ ዮሃንስ መስቀል ከመይ ትሕልፍዮ ነርኪ? እወ፣ ንሕና እኳ ምስ ገነት ኣዚና ጽሉላት ናይ ጓይላ እንዲና ነርና። ንሕናሲ ብሓቂ ጓይላ ኣነሲ ድሕሪ ድራር ተቕሪብና ጸኒሕና ቲም ድሕሪ ኢላ ድኾኑ ጓይላ ኣይድረርኒ። ሉቕ ኢለ ከምዛ ናይ ኣንጭዋ ዝወፅእ። ወይ ከይዳ ከይዳ ኢሎም ገዛና ኣይግደሱሉኒ፣ ኣይግደሱሉኒ። ሽዑ ግን ጥዑም እዩ ነይሩ። ጥዑም። ጥዑም ፍቕሪ ነይሩ። ስጋዕ ንራኸብ ንህወኽ ነርና። ሕጂ ዮሃንስ መስቀል ክመጽእ ከሎ ንጽበዮ፣ ብሃንቀውታ ንጽበዮ። መዓስ እያ ቋቑመ ትጅመር? ኣደ፣ መዓስ እያ ቋቑመ ትጅመር? ከምዚ ነግራና። ሽዑ ከም ዝገነት ደለቶ ከበሮ ዝሕዛ ፍሉያት ሰባት ኢና ነይረን። ኣብዛ እንዳ ቀሺ እስጢፋኖስ ነይሮም ዝነበሩ ዋላ እንድያ ኬሮስ ኣብዐ ነይራ። ርባሕ ልክኤል። ርባሕ ልክኤል። ኣብኣ ኸይና ሽዑ መጀመርታ እንታይ ንብል? ጓል ገዛ ጎሎ እንድሕሪ ጀሚራ ጓል ገዛ ስግር፣ ደቂ ሸኔ፣ ደቂ ሸኔ፣ ዋይ ገዛ ሓላቕ ደቂ ሸኔ ንብላና። ንሕና ኸዓ ንገዛ ሓላቕ፣ ንገዛ ጎሎ ድሕሪ ቀዲምና፣ ደቂ ሸኔ፣ ደቂ ሸኔ፣ ደቂ ገዛ ጎሎ ደቂ ሸኔ ንብል። ሽዑ ንእከብ። ዝተኣከብና ሽዑ ንጻወት። ከምዚ ሎሚ ከይኮነ፣ ኖርማል ውልደቕ ግዜ ኖርማል ከይኮነ፣ ሓንቲ ጎርዞ ጓል ዓድና ድሕሪ ብደይ ፍቓድ ስድራኣ ወይ ምስ ሓደ ወዲ ወይ ኣጥኒስዋ ወይ ምስ ሓደ ወዲ ጥራይ ጸኒሓ ተባሂሉ ኣብ ግዜ ቋቁመ፣ ኣብ ግዜ መስቀል እያ ትጽረፍ። ብራዘር ከብላሉ። ትጽረፍ፣ ኣቲ ኣቲ ተሓነቒ ብገመድ። ተሓነቒ። ብገመድ። ኣሃ። ኣብዚ ዓዲ ከምኡ ከይልመድ። ከይልመድ። ኣቲ ተሓነቒ ወለዲ ክስቶ ብገመድ። ተሓነቒ ብገመድ። ኣብዚ ዓድና ከምኡ ከይልመድ። ሽዑ ውሑዳት እዮም ሓዋ ድሕሪ ሊዋ ጎበዝ ከኣ፣ ኣታ ክስቶ ስዮም ኣይሃይ ስንበረት። ክስቶ ሓፍትኻስ ብኻራ ትትሕረድ ብሽመን ጌርና። እዋ፣ ነውሪ እዩ ነይሩ ኣቲ ኣቦታትና። ተሓነቒ ብገመድ። ብጀካ ጻውቲ። መሳትኹ ከምኡ ይገበራን። እንዳልና ንደርፍ። እንዳልና ንደርፍ። ሽዑ እንዳደረፍና ዮሃንስ ይኸውን ንእከብ ነዋጽእ። በብጉሩብና በብገዛውትና ነዋጽእ። ኣዋጺእና ሕሩድ ተኣኸለልና ሕሩድ ንገብር። ሕሩድ ተተኣኸለልና ሓርጭ ኣዋጺእና፣ ዘለወን ጠስሚ ህባና፣ ዘለወን በርበረ ህባና። ተኣኪብና ናይ ዮሃንስ ኣብ ሓደ ገዛ ኮይና ስዋና ንእክብ፣ እንጀራና ንእክብ፣ ተኣኪብና ክንጻወት ሙሉእ መዓልቲ ኢና ንውዕል። ካብዚ ቀጺልና ኸዓ፣ ኣወዳት ክወጹ ከለዉ ኸ እንታይ ትገብራ ነይርክን ምስ ተኣከብክን? ኣወዳት ክወጹ ከለዉ ኣብዚ ጎልጎል መስቀሎ ከይድና ንእከብ፣ ሆየ ይእከብ። ነዞም ንኣሽቱ ቆልዑት ገለ መለ ኣጋዳዲፍና መጋርያ ንተክል፣ ጓይላ ንጅምር። ሕጂ ንሕና ደርክብናሉ እኳ ኣያ ተኣምራት መራሒ ከሎ ኢና፣ ኣነ በዛ ነብሰይ እኳ ኣርኪበ፣ ኣያ ተኣምራት መሪሕዎም ክኸይድ ከሎ ሽዑ ስልም ካብ እግሪ ሒዞም እስካዕ ርእሲ ወጹ። ትሕዮ ባመሲሎሜ፣ ትሕዮ ባኸምስልና፣ ትሕዮ ባመሲሎሜ፣ ትሕዮ ባኸምስልና፣ ደቂ ደምባ ዳነይ ክርኢ። ደቂ ደምባ ሕብርቶም ሽባና፣ ሰምብሩና ዝብልዎም ጓና። ደቂ ደምባ ሕብርቶም ሽባና፣ ሰምብሩና ዝብልዎም ጓና። ደምባ ንሕና ስለ ዝኾነት ካልእ ክትሰምሩና ኣይንፈትን ኢና። ዓዶም ሒደት ኹናቶም ሕዚ። ጸንብሩና ድብልዎም ሕጂ። ኣይተላምዶም ጎቦኻ በሎም ብዳቕያኻ፣ ኣይተላምዶም ጎቦኻ በሎም ብዳቕያኻ። ሊል በልዮም ሊሎየ፣ ሊል በልዮም ሊሎ፣ በረኻ ዝዓዶም ሊሎየ፣ ሊል በልዮም ሊሎ። እንዳልና ስጋዕ ርእሲ ዝወፁ፣ እታ ርእሲ ምስ በፅሑ ሕጂ ቀዳማይ ደድሕሪያ ተኣምራት ዝወፀ ስርዕ ምስ በሉ ከዓ ክስታይ ድርብየልና። ሆየ ድርብየልና ካብ ርእሲ፣ ካብ ርእሲ ሆየ ድርብየልና። ሆየ ምስ ደርብየልና ሽዑ ኣታታዩ ድደርቤኹሞ፣ ኣታታዩ ድደርቤኹሞ። ደምባ ደምባ ሰመጋርያ ወሓጀ ደምባ። ኣታታዩ ድደርቤኹሞ፣ ኣታታዩ ድደርቤኹሞ። ደምባ ደምባ ሰመጋርያ ወሓጀ ደምባ ንብሎም። ሽዑ ነታ ሆየ ከም ክስታይ ርኢናያ መለሽና እንታይ ንብላ? ካብ ላዕላይ ማጋርያ ደንከራሮ ዝቓላ። እዚኣ ሕጂ ናይቲኦም ምሽጥር እያ ንዓያ። ደርፍና። ካብ ላዕላይ ማጋርያ ደንከራሮ ዝቓላ፣ ፃሕለይ ሰቢርለይ፣ መጎጎይ ደጊምለይ። ነቲኦም ኣምሓራ ክነርክብ ኢና ሽዑ። ከማይ ኢና ንፀርፍ። ካብ ላዕላይ ማጋርያ ደንከራሮ ዝቓላ፣ ፃሕለይ ሰቢርለይ፣ መጎጎይ ደጊምለይ። ንብሎ። እታ ሆየ ሽዑ ኣብኣ ባሊላ ነዲዳ ነዲዳ ትውዳእ ኣብታ እግሪ፣ ኣብታ ፍርቂ ዓቐብ። ፍርቂ ዓቐብ። ሽዑ ሆየ እንዳሉ ዓመት ንዓመት እንዳሉ ወርዱ፣ ከምዛ ደላያ ተኣምራት ኣብዚ ዓብዪ ክስታይ ኣሎ። ዓቢ ዳዕሮ ኣሎ። እዚ ኩሉ ሆየ ሽዑ ኣብኡ እንዳደርበዩ፣ ነታ ዳዕሮ ይሃርምዋ ሆየ። ኣብኣ ሽዑ ተማህሊሎም ጎልጎሎ መስቀሎም መፁ። እዚ ክወርዱ ከለዉ ከዓ ሰስኑ ሰስኑ ሽሕን ዋልታን ኩኑ ኣንታ ዝዓድና ቀያቶ ጓና ንብሎም። ደርፊሲ ብዙሕ እዩ። እንታይ እሞ ሕጂ ክስታይ ኮይኑ እምበሪ ባህሊ ናይ ኣዴታትና ናይ ኣቦታትና ብዙሕ እዩ። ኣዴታትና ሽዑ ከምኡ ክንብል ምስ ኣምስየና እቶም ሰብ ጸጋ ሽዑ እየን ሕኦም ዝኣትዋ። ኣሓ እንዳ ቤኩስታ ኣትየን ጸባ እኳ ኣምጺኦምልና። ጸባ ምንታይ? ጸባ ሕጉምለለ ይበሃል። ጸባ ሕጉምለለ እንዳ ጎረቤትና ሕጂ እንዳ ተስፋይ ካብ ፍጥረቶም ሰብ ጸጋ እንድዮም። ሕቑ ምስ ኣተዋ ንቕድም ንዖም ኣይሰትዩን እዮም። ሓሊቦም ነፍሲ ወከፍ የማኖም ብጸጋሞም ዘለዉ ጎረባብቶም እዮም ዘስትይዎ። እዚ ሕጂ እንታይ ንብሎ? ብብሂል ናይ ኣቦታትና ጸባ ሕጉምለለ። ፈለማ መፅአን ካባሓ ካብ በረኻ ይሰትዩ፣ ህቡኻ። ዝዕደል። ኩልኻ ቀለውዕ ሽዑ ኩብያ ዘለዎ ኩብያ፣ መስተይ ዘለዎ ሒዝካ ጸባ ኣሓ እንዳያ ተስፋይ ኣትየን፣ ኣሓ እንዳ ቤኩስታ ኣትየን እንዳልና ጸባ ንሰቲ። ንግሆ ከዓ ከምዚ ዘሎ ሰብ ጸጋ ነቲ ብጫዮም ዘሎ፣ ካብ ንሕና ደርክብናሉስ ዕፉን ከምዚ ይስላዕ እሞ ድሕሪ ዕፉን ዘይብሉ ኮይኑ ዝገዛውትና ኪዲ ኪዲ ናብ ብኩስቶ ኣብፅሒ ይብላና ዓለደይ። ተተሸኪምና ክነብፅሕ ነርፍድ። ድሕሪ ዘይብልና ንሕና ኸ ከምኡ ገይሮም ጎረባብትና ኣምፅኡልና። ብከምዚ ፍቅሪ ተሓሊፉ፣ ብከምዚ ሕውነት ተሓሊፉ። ሕጂ ንሕና ከዓ እዚ ባህሊ ናይ ኣቦታትና ከይጠፍእ ከምዚ ጌርኪ ሊባነት፣ ከምዚ ጌርኪ ነዚ ዓድና ባህሊ ናይ ዓድና ተሐደስክልና ብሓቂ ብጣዕሚ ሕጉሳት ኢና። ክብረት ሃብኪ እዛ ጓለይ፣ ተሓጒስና ኢና፣ ተሓጒስና ኢና። ንሕናሲ ብዙሕ ባህሊ ኣሎ ኣብዚ ዓድና፣ ትንክፎ ግን ኣይረኸበን። መሊኡ ኣሎ ባህሊ ናይ ዓድና። ጸኒሕናስ ንዓመታ ንደግሞ ግበረና። መሊኡ ኣሎ፣ መሊኡ ኣሎ። ኣጆኺ። ሕጂ ከዓ ሰላም የጽንሓና። ኣስፋሕ ኣቢልና ከዓ ኣስፋሕ ኣቢልና ሕጂ ካብቲ ናይ ኣዴታትና ባህሊ ቁሩብ ደድራና ነበራ ንእሽተይ ድራር ወስ ክንብል ድራር ክንቅርብ። ሃንሰይ መስቀለይ ጥቓ ጥቓ ሃበ። ሕጂ እዚኣ ጌርና ንዓመታ እዚ እዋን ዝርእየና ንደረር። ቅዱስ ዮሃንስ ግበረልና። እዚ ንዓመታ እዚ እዋን ርእየና። ኣሓና ስለ ዝኣተዋ ማይ ወሰን ከሪመን ፈርፈር ከሪመን ኣሓና ስለ ዝኣተዋ እዚ ጽንዒ እዩ ንደረር ዘምሖ። ጽንዒ፣ ጽንዒ ዓመት ንዓመት። ዓመት ዓመት የድግመና። ዓመት ዓመት የድግመና። ዓመት ዓመት የድግመና። ንዓመታ ከም በተየና። ንዓመታ ከምዚ። ኩሉ ሓነትወና ብዓይኒ ምሕረትኩም ረኣይና ንበል ኣቡነ ዘበሰማያት። ኣሜን። ኣቡነ ዘበሰማያት። ከሪብ ኣቢስ ተዓኒ ግዜ ኢተመሱ ታላ ድህነኒ ወላ ሃኒ ኩሉ እኩይ ስማ ዘእካ ኢየሱስ ክርስቶስ ተመስለና ኃጣውኢነ። ጣዕሙ በሉ። ጣዕሙ ፅንዕ እንዲ ፅንዕ እዩ ንጥዓሙ። እዚኣ ከዓ ጋዝ ትበሃል። ሽዑ ግዜ ልቺ ስለ ዘይነበረ ከምዚኣ ገይራ እያ ኣዴና ተድረና። እዚኣ ገይራ ደቃ ከተድርር ከላ ኣዴና እዚኣ ገይራ ተብርሃልና። ንብላዕ ሕጂ። ደቃ ከይፅልመቶም ኣዴና ከምዚኣ ገይራ ትድረና። እዚኣ ገይራ ትድረና። ኣየ። ጥዑም፣ ጥዑም፣ ጥዑም። ጥዑም፣ ጥዑም። ጥዑም ረኸቡ። ጥዑም። እንኳዕ ደሓን ኣተዉ ሰብ በረኻ። ጥዑም፣ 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 ሕጂ ከምዚ ገይሮም ተደሪሮም፣ ጥዑም፣ ጥዑም፣ በዓት ተደሪሮም ሽዑ ኣብ ኣሓ ዝኸረሙ ደቅና ጎልጎል መስቀለ መፂኦም ሽዑ እንታይ ይብሉና እቶም ኣጉባዝ? ኣነ በረኻ ኸሪበ ሰዊትለይ ዶ ስገመ ይብሉ እቶም ኣሓ ሒጆም ዝኣተዉ። ካብ በረኻ ምስ መፁ ስገም ብድሕሪኦም ተዘሪኡ፣ ብድሕሪኦም ሰዊቱ፣ እሶም ከዓ ፃባ ሒዞምልና መፂኦም። ሽዑ ኣብ ጎልጎል መስቀሎ ወደቦይ ገብረዝጊ መዋእ ኢሉ ከምኣ ይድብል ነይሩ። ንዓመታ ብሰላም ኣጽኒሑ ከይሸረፈ ከይጎረፈ ብሰላም የራኽበና። ካብዚ ብስፍሕ ዝበለ ድማ ነቲ ባህልና ክነንጸባርቖን ክነዕልለሉ ኢና። ኣቦታትና እውን ኣለዉ። ኣጋጣሚ ሎማዓንቲ ስራሕ ስለ ዝኾነ ገለ ወፊራ ገለ ንሆዮ ሆዮ ተቐሪባ ስለ ዘላ ናይ ሎሚ ምሸት ኣብዚኣ ነዛ መደብ እዚኣ ዓጺና። ሕጂ መንእሰያት ተቐሪቦም ስለ ዘለዉ ኣብ ጎልጎል መስቀሎ ንዶምባ ክድይቡ እዮም። ሆዮ ሆዮ ብዙሓት ሰባት ይጽበዩና ስለ ዘለዉ ነዛ መደብ ኣብዚኣ ዓጺና ናብኡ ክንቅጽል ኢና እሞ ጌና መደብና ቀጻሊ እዩ ዘሎ። ክትከታተሉና ሕጂ ኸኣ ደጊመ ይዕድም። ሕጂ እዛ ሓፍትና ሽልማት ዜና ኣዳልያ ኣላ። ብኩልኩም ክሽለሙ እዩ ዝግባእኩም። ከምዚ ዓይነት ተራእዩ ኣይፈልጥን እዩ። ንሕና እውን ክንሕግዛ ኣብ ጎና ኮይና ንኩልና ደሓን። ሕጂ ካልእ ካልእ ከነዳሉ በቃ ከምዚ ከማን ኣይተጸበናን። ልዕሊ ትጽቢትና ኮይኑ ዘሎ መዓልቲ። ሕጂ ቀዳማይ ዝወፀ እዚኣ ተኸዲንዋ ክወፅእ። ኖም ቀዳማይ ዝወፀ ኖም። ኖም ክፍለ ተቐበሎ። ሕራይ። ካልኣይ ዝወፀ መን እዩ? ካልኣይ ዝወፀ ኤፍሬም። ካልኣይ ዝወፀ ሰሌ። ሰሌ። ሳልሳይ ዝወፀ መን እዩ? ሳልሳይ ዝወፀ ዘርእዝጊ ዓንዳይ። እዛ ሽልማት መፂኣ ኣላ። ሕጂ ንኹልኹም ክንቅርበልኩም ብሕጂ መደብ ኣለና። ኣይንሕመቕ። ባለንጋ ሰወተ፣ ባለንጋ ላፍንቶ፣ ባለንጋ ለራሱ፣ ባይተቀርሱ፣ ሆየ ሆየ፣ ሆየ ሆየ፣ ሆየ ለንበለ፣ ግርማ ክልዕደለ፣ ኣጆኹም ጓሰተ፣ ባለንጋ ሰወተ፣ ሆየ ንዓመታ፣ እርየና ጎይታ፣ ሆየ ሆየ፣ ሆየ ሆየ፣ ሆየሲ ሆየሲ፣ ኩልኻ ሆ በል፣ ሆ ሆ፣ ሆየና ሆየሲ፣ ንሓደ በለሲ፣ ኣብ ኣብርሃም ጢጡ፣ ህጎይ ጠጊቡ፣ ሆየ ሆየ፣ ሆየና ሆየሲ፣ ንሓደ በለሲ፣ ኣጆኹን ኣንስቲ፣ ጻዕዳ ጣፍ ለወስቲ፣ ኣጆኹም ጓሰተ፣ ባልደንጋ ሰወተ፣ ባልደንጋ ለምቶ፣ ባልደንጋ ለራሱ፣ ሆየ ሆየ፣ ሆየና ሆየሲ፣ ኩልኻ፣ ሄይ፣ ኩልኻ ሆ በል። ሆየ ሆየ፣ ሆየ ሆየ፣ ርጋእ። መራሓይ በሎ፣ መራሓይ። ርጋእ በሎ፣ መራሓይ። ሓዛ። ሆየ ሆየ፣ ሆየና ሆየሲ፣ ንሓደ በለሲ፣ ኣባ ኣብርሃም ጢጡ፣ ህጎይ ጠሪጡ፣ ኣባ ኣብርሃም ማዕጓ፣ ህጎይ ተጓጓ፣ ሆየ ሆየ፣ ሆየ ሆየ፣ ሆየ ለንበለ፣ ግርማ ንዕደለ፣ ኣጆኹም ጓሰተ፣ ባለንጋ ሰወተ፣ ባለንጋ ናምንቶ፣ ባለንጋ ለራሱ፣ ሆየና ሆየሲ፣ ኣጆኹም ቆልዑ፣ ባለንጋ ጨልጊዑ፣ ሆየ፣ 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 ይረም መሰንቆ፣ ሆየና ዓመታ፣ የርእየና ጌታ፣ ስግረ፣ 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 በትሪ ክለዓው፣ ክንለኻሰሰ፣ በትሪ ተሓሰሰ፣ ክንተሓሰሰ፣ ሆየ፣ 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 ሆየና ሆየሲ፣ ንሓደ በለሲ፣ ሆየና ዓመታ፣ የርእየና ጎይታ፣ ሆየ፣ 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 ኣጆኹም ጓሰተ፣ ባልደንጋ ሰወተ፣ ባልደንጋ ለምንቶ፣ ባልደንጋ ለራሱ፣ ወይ ዝተካርሱ፣ ሆየ፣ ሆየ፣ ሆየ ለንበለ፣ ግርማ ክንዕደለ፣ ሆየ፣ ሆየ፣ ዕፉን ሰወተ፣ ሆየና ዓመታ፣ የርእየና ጎይታ፣ ሆየ ለንበለ፣ ግርማ ክንዕደለ፣ ሆየና ሆየሲ፣ ንሓደ በለሲ፣ ኣባ ኣብርሃም ጢጡ፣ ህጎይ ጠሪጡ፣ ኣባ ኣብርሃም ማዕጓ፣ ህጎይ ተጓጓ፣ ሆባ ንበለ፣ ሆባ ንበለ፣ ሆባ ንበለ፣ ግርማ ክንዕደለ፣ ሆየ ሆየ፣ ሆየ ሆየ፣ ሆየና ሆየሲ፣ ንሓደ በለሲ፣ ኣባ ኣብርሃም ማዕጓ፣ ህጎይ ተጓጓ፣ ሆየ ሆየ፣ ሆየ ንበለ፣ ግርማ ክንዕደለ፣ ወሰን በዓት፣ ወሰን በዓት፣ ምራሕ መራሓይ፣ ምራሕ መራሓይ፣ ማእኸል ዘለኻ፣ ቦታኻ ሓዘ፣ ሆየና ሆየሲ፣ ንሓደ በለሲ፣ ኣባ ኣብርሃም ጢጡ፣ ህጎይ ጠሪጡ፣ ኣባ ኣብርሃም ማዕጓ፣ ህጎይ ተጓጓ፣ ሆየ ሆየ፣ ኩልኻ ኣብ መስርዕ፣ ኩልኻ ተሰራዕ፣ ኩልኻ ሓደ መስመር ሓዝ፣ ግርማ ክትህብ እየ፣ ደው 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 መራሓይ። መሓረና ክርስቶስ። እግዚኦ መሓረና ክርስቶስ። ምእንተ ማርያም መሓረና ክርስቶስ። ምእንተ ማርያም መሓረና ክርስቶስ። ምእንተ ማርያም መሓረና ክርስቶስ። ምእንተ ሚካኤል መሓረና ክርስቶስ። ምእንተ ሚካኤል መሓረና ክርስቶስ። ምእንተ ሚካኤል መሓረና ክርስቶስ። ምእንተ ገብርኤል መሓረና ክርስቶስ። ምእንተ ገብርኤል መሓረና ክርስቶስ። ምእንተ ገብርኤል መሓረና ክርስቶስ። ምእንተ ሩፋኤል መሓረና ክርስቶስ። ምእንተ ሩፋኤል መሓረና ክርስቶስ። ምእንተ ሩፋኤል መሓረና ክርስቶስ። ምእንተ መላእክ መሓረና ክርስቶስ። ምእንተ መላእክ መሓረና ክርስቶስ። ምእንተ መላእክ መሓረና ክርስቶስ። ምእንተ ነቢያት መሓረና ክርስቶስ። ምእንተ ነቢያት መሓረና ክርስቶስ። ምእንተ ነቢያት መሓረና ክርስቶስ። ምእንተ ዮሐንስ መሓረና ክርስቶስ። ምእንተ ዮሐንስ መሓረና ክርስቶስ። ምእንተ ዮሐንስ መሓረና ክርስቶስ። ምእንተ ሰማዕታት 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 መሓረና ክርስቶስ። ምእንተ ጋብር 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 መሓረና ክርስቶስ። ምእንተ ተክለ ሃይማኖት መሓረና ክርስቶስ። ምእንተ ተክለ ሃይማኖት መሓረና ኣውርደልና። ኣሜን። ብሩኽ ቅዱሰ ዮሃንስ ይግበረልና። ኣሜን። ካብ መዓቱ የቑርረልና ኣምላክ። ኣሜን። ካብ በረድ ተኾማሪ ካብ ኣንበጣ ነፋሪ ዝድሕነና። ኣሜን። ሰላምን ፍቕርን ኣውርደልና ኣምላክ። ኣሜን። ንዓመታ ከምዚ እዋን ዝርእየና። ኣሜን። ኣቡነ ዘበሰማያት ይትቀደስ ሃንሰይ መስቀል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።